أبز حلف فيديو ديناصورات بخمي كم زعناتوري إنا نيرنا أبت إوان تجن نحنا دك سبات أبي نيرنا انتي كويننا خزيت أنتنا أبتا فيديو خمزر أنايو اتوم بهيوت كترفو زخالو فطورات دكا أتغند أناتو زخونو انسساتاتن حاساخون إيوم نيرم حادي كابزوم كندي أناتو زخونو فطورات إنا نيرنا إيفولوشن أو تاريخ نايزا انسسا كابزا زلاتو كساب زحجي زلنايو نحنا نكتاتل كدم مجمارنا جن كم زعينت مهارن أزناق عن مدبات تفوتون تغانكم سابسكرايب جيركم نتاناي نوتيفيكيشن دول توغوا تازي جيركم زا ساريت ليت متحت نخصكم حق ايه زا ساريت وزاقيت مسلكم حراينا فيديو نحي مجمرتا ايفولوشن انتاي مالتي نرأى ايفولوشن كلهم فطرات بهيوت نهترفو زكايد ومسرح كوينو أب جينيتيك ماتريال تبايلو زتوع كفال ناي DNA زقاتم ملوات ناي أكالات إيو DNA دما اتي حبريتا ناي ملو أكالات نازعك بكفال إيو كل التسوات كول دخلو اتي زولد هتان حدش ناتو DNA يحيزو زي كون زفتر كاب كلتيهم أبون أدن زمت DNA أدقيلو يوزتك أم كل حبريتا كامل كعجميركا كساب كندي محور كمزرليو زحبر DNA كاولدو ناولدو أنا توراشت سخاء أبنو ويح جزي روي نايم معبال لوت إيا ورس كدما 16 مليون عامتات أب كباب مبرع أفريقيا إذا أنسسا أتوم تبرعم حساقو سليز توفقو أب قرب زنبرة فريتات كتمقب كونا مرجع دحر بوزح جزي ناب قرب محقوار دما نفسا بإيفوليشن تحجزو نمحقوار زمتش محاورات كرتن نفسن أتريت أبزي إوانزي እቲ ቦታ ኣዝዩ ልሙዕ ስለ ዝነበረ ህይወታ ካብ ገረብ ናብ ገረብ ኮነ ተቕሊላ እውን ናብ መሬት ምውራድ ገደፈቶ ኣውቲ ኣትላቲየስ ተባሂሉ ዝፅዋዕ ደረጃ ናይ ፕራይሜትስ ድማ በፅሐት ነቲ ዝነበረ ዓለም ድማ ተወሃሃደቶ እንተኾነ ግን እቲ ኣብ ከባቢኣ ዝነበረ ዓለም ክቕየርን ክደረቕን ስለ ዝጀመረ ኣብ ናይ 10 ሚልዮን ዓመታት ፍልሊ ድማ ሙቐቱ ኣዝዩ ዛይዱ ስለ ዝነበረ እቶም ኣግራብ ክበርሱን ክውሕዱን ጀመሩ ናቱ መንፅር ድማ تبرع مجلس للسانت حجون بإيفوليشن نفسها كغير جمرة كاب أقرب نمنتار تتقاملو زنبرة قراءة أدلينتو سلز قدله عند حد أرك سابل على مع كرات سبسبة أب كند منتار دما كتمتات أرجمرت زي دما أدواك نوح قبرو እቲ መመቕቓል ናይ ኣህጉራት ነቲ ካብ ህንዳዊ ውቅያኖስ ዝመጽእ ዝነበረ ወሓይስ ስለ ዝዓገቶ ማይ ስኢኑ መሬት ምብራቕ ኣፍሪቃ እንዳደረቐን እንዳሰሓውን መጸ እቲ መግቢ ድማ ተመጣጢራ ከተርክቦ ኣብ ዘይትኽእለሉ ደረጃ ስለ ዝበጽሐ ጥሜትን ሽንግርን ድማ ወለዶኣ ገይሮሞ ዘይፈልጡ ተግባር ክትገብር ተገደደት ኣርፐቲዲክስ ራሜዲስ ዝበሃል ደረጃ ናይ ፕራይሜትስ ድማ በጽሐት እዚኦም ሓደ ቦታ ዘይብሎም መግቢ ንምድላይ ካብ ቦታ ናብ ቦታ ዝጓዓዙ ማለት እዩ ሓደ ነጥቢ 2 ሜትሮ ዝቑመታ ኮይና ሓንጎላ ድማ ካብ ፍረ ኣራንሺ ዘይተዓብያ ዝነበረት 4 መሓውራ ጌራ ስለ ትንቀሳቐስ ምስቲ ኣግራብ መውሓዱ ድማ ብኣእጋራ ክትከይድ ተገደደት እዚ ዘምጽኦ ምኽንያት ኢና ድማ ሕጂ ደቂ ሰባት ብእግርና ጥራሕ ንጓዓዝ እዚ ቅድሚ 4.4 ሚልዮን ዓመታት እዩ ብኣእጋራ ክትከይድ ስለ ዝጀመረት ኣእዳዋ ፍሩታታት ንምቕንጣብን ተደጊፍካ ንምኻድን ክትጥቀመሉ ጀመረት እዚ ሓድሽ ምዕባለ ድማ ኣብ ውሽጢ 1.2 ሚልዮን ዓመታት ንወለዶታት እንዳተመሓላለፈ ጽቡቕ ምልክት ናይ ምጓዓዝ ኣጥበየት ናብ ርሑቕ ቦታታት እውን ክትከይድ ጀመረት ጠጠው ኢላ ክትከይድ ስለ ዝጀመረት እቲ ናይ ሽምጢ ኣዕጽምታ كتسبب جمرة حمام حرسي دما زيادة عقن زاو انداخونه متى ملو بملو زمعبل العشل رؤسو عابس لزخونه نخد حرسو أشجار خونه سلازي دما جينا كيم عبل خلو بمولات دحر حرسي ساب زمعبل بمنك بخاب كتعبيو جمرة سلازي إنا دما دك سوات لومي كنولد كلنا كاب قالوت انساتات أزينا زدخمنان كيم عبلنا نولد ساب نلما مد دما عمتات زوستلنا قالوت انساتات ولد يلوم خودون كهادنون كوغويون يخلو كليهم تغلالا من كبخابنا ولدي عيدليوم من كمان أبزي وانزي تغلالا بغلت أقرات خيد كونت اتي حرور زمتو دما شوقرنا يقربتا خرقف جمرة
ሓንጎላውን ካብቲ ዝነበሮ ቁሩብ ወሲኹ ነይሩ። ኣብዚ እዋን እዚ ኣዝዩ ድኹም ናይ ምሕሳብን ናይ መመዝዛንን ዓቕሚ እዩ ነይሩዋ። ካልኦት እንስሳታት ግን ነቲ ኩነታት ናይ መሬት ጽቡቕ ገይሮም ተዋሂዶሞ ስለ ዝነበሩ ብጉልበቶም ክወዳደሩ ኣይከኣሉን። መግቢ እውን ንምርካቡ ኣሸጋሪ ኾነ። ስለዚ ብጉልበት ዘይኮነ ብኣተሓሳስባ ክትበልዖም ተገደደት። ትምገቦ መግቢ ፍሩታ ስለ ዝነበረ እቲ ናይ ምንጋጋ ጭዋዳታት ኣድላይነቱ ስለ ዝጐደለ ንሱ ጠፊኡ ንሓንጎል ዝያዳ ቦታ ክኸፍተሉ ጀመረ። ብኡ መንጽር ድማ ሓንጎላ ዝያዳ ቦታ ረኺቡ ክዓብን ክምዕብልን ጀመረ። ቅድሚ 2.3 ሚልዮን ዓመታት ሆሞ ሃበለስ ሃንዲማን ዝበሃል ደረጃ ናይ ፕራይሜትስ በጽሐ። ኣብዚ ደረጃ እዚ ኣዝዩ በሊሕ፣ ጉልበቱ ሓያል፣ መግቢ ድማ ዝረኽቦ ዝበልዕ ኮነ። ኣብ ዝገብሮም ነገራት ድማ ኣስተውዓልን ዘካርን ነበረ። እታ እምኒ ምስ ተፈንጨለት በላሕ ከም ትኸውን ተረድእ። እዚ ሃንዲማን እምኒ ክጥቀም ምስ ጀመረ ዝያዳ መግቢ ክረክብ ጀመረ። እንስሳታት እውን ክፈርሕዎ ጀመሩ፣ ዋላ እውን እናቱ ዓሌት ጌናቲ ምስጢር ዘይፈለጡ። እቲ መሬት ኣጻምእ ስለ ዝነበረ ጥሜት ናብ ሓሳባት ከእትዎ ጀመረ። ኣዕጽምቲ ሴሩ ኸዓ ኣንጉዕ ክምገብ ጀመረ። እዚ ጥቕሚ ናይ እምኒ ዘምጽኦ ሳዕቤን እዩ ድማ ሕጂ እንጥቀመሎም ነገራት ክንምህዝ ጀመርና። ነገራት ንምሓዝ ድማ ኣጻብዕቲ እዳዉ ክነውሕ ጀመረ። ኣትሪሩ ድማ ነገራት ክጭብጥ ጀመረ። ሕጂ ኩባያ ከነልዕል ፒሮ ጌርና ክንጽሕፍ ዝገበረና ምኽንያት እዚ እዩ። ድሕሪ ነዊሕ ግዜን ወለዶታትን ድማ ነቲ ቦታ ክመልኮን ነብሱ ሃሩር ክጻወትን ጀመረ። ብልሑን ኣእምሮኡን ወሲኹ ድማ ምስ ዓሌቱ ሓቢሩ ክሃድንን ክምገብን ብምጅማር ሆሞ ኢሬክተስ ተባሂሉ ዝጽዋዕ ናይ ፕራይሜት ደረጃ በጽሐ። ሓቢርካ ምህዳን ስለ ዝለመዱ ዓበይቲ እንስሳታት እውን ከጽንቱ ጀመሩ። እቶም እንስሳታት ብነህር እኳ ካብኡ ክሃድሙ እንተኸኣሉ ንሳቶም ግን ከይደኸም ርሑቕ ቦታ ክጎዩ ይኽእሉ ነይሮም። ምኽንያቱ ውርድ ዝበለ መንኮብን ነዊሕ ዓንዲ ሕቖን ስለ ዝነበሮም። ናይ መዓኮር ጭዋዳታት ድማ ኣእጋሮም ነዊሕ ስጉምቲ ክስጉሙ ስለ ዘኽኣሎም። ካብ ረስኒ ንምክልኻል ድማ ነብሶም ብርሃጽ ክዝሕል ጀመረ። እቶም ዝህደኑ እንስሳታት ነብሶም ብፀጉሪ ስለ ዝተሸፈነ ነዊሕ ክጓዓዙ ኣይክእሉን እዮም። ደኺሞም ድማ ይወድቁሎም። ካብዚ እንድሓር ሆሞ ኢሬክተስ መትሓዚ ተሳእኖም። መሬት ኣፍሪቃ ድማ ተቖጻጸርዋ። ሓዊ ሓሲቦሞን ሪኦሞን ዘይፈልጡ ነገር ስለ ዝነበረ ክድህስስዎን ክመራመሩሉን ጀመሩ። ብግዜ ለይቲ ማሙቕን ብርሃንን ክህቦም ስለ ዝጀመረ ኣዝዮም ተገደስሉ። ክመቕልዎን ከራብሕዎን ድማ ከኣሉ። ሓዊ ብዙሕ ረብሓታት ከምጻሎም ስለ ዝጀመረ ሓቢርካ ምህዳንን ሓቢርካ ምንባርን ቀጸሉ። በብጉጅለ ድማ ደቅኻ ናይ ምዕባይ ባህሪ ኣጥረዩ። ብስድራ ቤት ምንባር ከዓ ካብዚ እዩ ዝብገስ። ነቲ ናብ ሓዊ ዝወደቐ ተረፍ ስጋ ክኸስርዎ ስለ ዘይደልዩ ክበልዕዎ ድሕሪ ምጅማር ኣብ ሓዊ ዝወደቐ ስጋ ፎኪስን ንምሕያኹ ቀሊልን ምዃኑ ፈለጡ። መግቢ ከሽንካ ናይ ምብላዕ ባህሪ ድማ ኣጥረዩ። ድሕሪ ግዜ ፎኪስ ስጋ ምብላዕ ዘምጽኦ እቲ ሓይሊ ኩርምቲ ተባሂሉ ዝጽዋዕ ኣስናኖም ናብ ግርጻኖም ክምለስ ጀመረ፣ ኣድላይ ስለ ዘይኮነ። ኣብዚ ሕጂ እዋን 35 ሚእታዊት ደቂ ሰባት ብዘይ ሓይሊ ኩርምቲ ኢና ንውለድ። እቶም ዝተረፉ ድማ ምስ ዓበዩ ተረርቲ ነገራት ክበልዑ ምስ ጀመሩ እዮም ዘውፅኡ። ድሕሪ ቁሩብ ወለዶታት ድማ ጠቕላላ ሓይሊ ኩርምቲ ዝበሃል ኣይክህልወናን እዩ። ልክዕ ከም ላልሽ ማለት እዩ። ላልሽ ተሪር ስጋ ንምሕቃቕ እዩ ስርሓ። ኣብዚ ሕጂ እዋን ግን ጠቕላላ ኣይንጥቀመላን ኢና። ስለ ዝኾነ እዩ ድማ ኣብ ሕክምና ብመጥባሕቲ ከተስደዳ ድፍቀደካ። ካብዚ እንድሓር ሓንጎሎም ብኽልተ ዕጽፊ ዓበየ። ኣብ ኣተሓሳስቦኦም ድማ ኣዝዮም ለውጢ ገበሩ። እንተኾነ ግን ሓቢርካ ምንባር ናይ ቅንዕን
ናይ ሓላፍነት ቅድድምን ባእሲ ኣብ መንጎኦም በዝሐ ንኽረዳድኡ ድማ ብዙሕ ፃዕሪ ገበሩ ድሕሪ ብዙሕ ወለዶታት ካብ ኣፎም ብዝወፅእ ድምፅታት ከም መረዳድኢ ክጥቀሙሉ ጀመሩ ናይዚ ውፅኢት ድማ መልሓሶም ናብ ጎረሮኦም ብምምላስ ዝተፈላለየ ቅርፂ ከትሕዝዋ ከም ዝኽእሉ ኮነት ናይዚ ሳዕቤን ድማ ንኹሉ ነገራት ነናቱ ድምፂ እናውፅኡ መለለይ ክገብሩሉ ጀመሩ ቃላት ኣኻኺቦም ድማ ቋንቋታት ክሰርሑ ጀመሩ ድሕሪ ክንደይ ሚልዮናት ዓመታት ናይ ቃልስን ኢቮሉሽንን ከዓ ቅድሚ 200,000 ዓመት ኣብዚ ሕጂ ዘለናዮ ሆሞ ሴፒየንስ ዝበሃል ደረጃ ናይ ፕራይሜትስ ወይ ድማ ዋይዝ መን ተባሂሉ ዝፍለጥ በፂሖም እዚ ኩሉ ፍልጠትን ኣቑሑት ናይ ምጥቃም ዓቕምን ሒዞም ድማ ናብ ኩለን ኣህጉራት ፋሕ በሉ ኣብዚ ሕጂ እዋን ድማ መሬት ኩላ በፂሕናን ዳህሲስናያን ስለ ዝኾንና ዝቕፅል ደረጃ ናይ ጠፈር ድህሰሳ ይኸውን ካብዚ ዝረኣናዮ ታሪኽ ዝኾነ ነገር ጎዲሉ ወይ እውን ተወሲኹ ተዝነብር ሕጂ ከም ደቂ ሰባት ክንህሉ ኣይምኽኣልናን በዛ ቪድዮ እዚኣ ተማሂርኩምን ተዘናጊዕኹምን ክትኮኑ ተስፋ ገብር ኣብ ዝመፅእ ክሳብ ንራኸብ ወድሓንኩም